سجيت عبوني أحواتي بتفري تحتيري دي مسمار هاتاي كلام لمعداي سلام كبرانن تخطاتلت چانلنا كما يقنيكم نلومي قالت دق انستيو كابينا بي بزبل نچقونان مغزاتن دق انستيو كمون كما يگرن كابز چقونازي حرا خمزوصان يوصا خمزلوان ززنتو اب تاريخاو فصام زتكوره صحفينا زتفلالي سندات وشت هاجر بموكاس نقربلكم زلنا نزت حستونازي ناب كالوت نخبصح بوغنكم شيرن لايكن هاي تزنقعو كمون توم كساب حجي نزا چانلنا سابسكرايب زيغوركم ما زلهم سابسكرايب كتغبروا نلابوكم حجي ولو نايزي تاريخ قالسن وصعن دق انستيون مختئنن زبره تحستو بزا ناي برختو ولد سلاسي تانك درف غيرنا كنسغرينا مكتتالكم زعدم افرم غدي سناي مكتتال حرنتاو قالس حزب ኤርትራ አንጻር መግዛእት ጥራይ ዘይኮነ አንጻር ኩላቶም ድሑራት ልምድታትን እምነታትን ሕብረተሰብና ዝቐንዐይ ነይሮም ቃልስ ህዝቢ ኤርትራ ናጽነት መሪሑ ኣብ ዓወት ዘብጽሐ መሪሕ ውድብ ህዝባዊ ግንባር ምርግጋጽ መሰልን ማዕርነትን ናይተን ፍርቃ ኣካል ሕብረተሰብና ዝኾና ደቂ ኣንስትዮ መሰረት ምህናጽ ማሕበራዊ ፍትሒ ዝሰፈኖ ሕብረተሰብ ምዃን ብምእማን ኣብ ታሪኽ ሰውራታት ዓለም በአብነት ክትቀስ ዝኽእል ሰፊሕ ሱታፌ ደቂ ኣንስትዮ ኣብ ቃልሲ ናጽነት ከረጋግጽ ዝኽኣለ ውድብ እዩ ሓቂዩ ኣብ ዝተፈላለዩ ሰውራታት ዓለም ይብዛሕ ይውሓድ ተሳትፎ ደቂ ኣንስትዮ ነይሩ እዩ ከምቲ ኣብ ህዝባዊ ግንባር ዝተረኣየ ግብራውን ኣድማዕን ተሳትፎ ናይ ደቂ ኣንስትዮ ኣብ ኩሉ ዓውድታት ናይ ቃልሲ ግን ኣዝዩ ውሑድ እዩ ደቂ ኣንስትዮ ኤርትራ ከም ኣካል ሓፋሽ ህዝቢ ኤርትራ كل عينت مجزأتاو مزمزان چقونان اب رئس مصارن اما حبر قطباون بهلاونا قاوما حبرت سمنا سرته دق انستيو بمخانن طراي بفولي اب لعليان زورد كبيت صوتاوي ادلوون بمنبارو وصعن دربيو زنبره حبرت سب ኤርትራ كم مبزحتهم حبرت سبات عالم بأباتاو سرعات ባህልን ልምድን ዝምራሕ بمنبارو ندق انستيو كاب كل بوليتيكاوي من محدراون قطباون نطفت زغلليو زنبره بومت انكا مثلا درت نبره نتراغو هالنستيتي اب كلاي درجه سرع دحور لمدتات ባህልን ማሕበራዊ ስርዓትን ኣብ ዘሎ ሕብረተሰብ ድማ ሙሉእ ሓርነት ደቂ ኣንስትዮ ምርግጋጽ ብቐሊሉ ክብጻሕ ዝኽእል ሸቶ ኣይነበረን ኣብዚ ቃልሲ እዚ ብቐዳምነት ዝስራዕ ብድሆ እቲ ንተባዕታዊ ልዕልናን ትምክሕትን ሰረት ዝኾነ ኣብ ተሓሳስባ ሕብረተሰብ ንዘመናት ሰሪጹ ጸንሐ ባህልን ልምድን እዩ እቲ ብኻልኣይ ደረጃ ዝስራዕ ብድሆ ከዓ ኣብተን ደቂ ኣንስትዮ ባዕላትን ዘስረጾ ናይ ትሑትነትን ዘይምትእምማንን መንፈስ እዩ ስለዚ ደቂ ኣንስትዮ ነዚ ናይ ትሑትነት መንፈስ ሲዒረን ብግብሪ ብዓቕመን ዘርኣሉ ባይታ ክፍጠረለን ነበሮ ምኽንያቱ ልዕልናን ትምክሕታዊ ረኣያን ደቂ ተባዕትዮ ኣብ ልዕሊ ደቂ ኣንስትዮ ብዘይካ ብግብራዊ ተሳታፍነት بخالق كسعار زخيل አይነበረን ክንዲ ዝኾነ ድማ ህዝባዊ ግንባር ነዝኽልተ ዓበይቲ ቡድሆታት ሰጊሩ መሰልን ማዕርነትን ደቂ ኣንስትዮ ከረጋግጽ ሓያል ፖለቲካዊ ስራሕ እዩ ሓቲትዎም ሰውራ ኤርትራ እምበኣር ኣብ ሓደ እዋን ሃገራዊ ቃልሲ ኣንጻር መግዛእትን ናጽነት ማሕበራዊ ቃልሲ ኣንጻር ሓያል ሰረት ዝነበሮ መስፍናውን ኣባታውን ባህልን ልምድን ኣተሓሳስባን ንማሕበርነታዊ ግስጋሴ እዩ ዝነበረ ቃልሲ ደቂ ኣንስትዮ ዘይፍለ ኣካል ናይቲ ሓርነት ፍትሒ ማዕርነት ምዕባለን ሰላምን ዝጠልብ ዓለማዊ ቃልሲ ደቂ ሰብ እዩ በዚ ምኽንያት እዚ ቃልሲ ደቂ ኣንስትዮ ዓለምና ኣካል ናይቲ ኣንጻር ደርባዊ መግዛእታዊ ባህላዊ ማሕበራውን ጾታውን ጭቆና ዝካየድ ቃልስታትን ሰውራታትን ኮይኑ ንረኽቦም ምዝመዛን ጭቆናን ሕብረተሰብ ብቐንዱ ኣብቲ ንረብሓ ውሱናት ገዛእቲ ደርብታት ዘገልግል ፖለቲካውን ቁጠባውን ስርዓት ዝሰረተ እዩ እዚ ሰረት እዚ ካብ ሱሩ ኸይተኣልየ ከዓ ኩለንተናዊ ሓርነት ክረጋገጽ ኣይክእልን መላእ ሕብረተሰብ ቁጠባዊ ፖለቲካውን ባህላውን ሓርነት ከይጨበጠ
ደቂ ኣንስትዮ በይነን ሓርነትን ማዕርነትን ክረጋገጸለን ዝኽእሉን ኣይኮነን ነዚ ሓቂ እዚ መሰረት ብምግባር መብዛሕትኦም ኣብ ታሪኽ ዓለምና ዝተራእዩ ምንቅስቓሳት ደቂ ኣንስትዮ ኣብ ጎኒ ደቂ ተባዕትዮ ብምስላፍ ሰውራዊ ቃልሲ ብምክያድ ምዑሪ ሕብረተሰብ ንምህናፅን ናብ ሙሉእ ጉዕዞ ንምግስጋስን እዮም ተቓሊሶም ማዕርነት ደቂ ኣንስትዮ ብቃልስን ብነዊሕ መስርሕ ቁጠባዊ ማሕበራውን ባህላውን ምስግጋር ዳኣ እምበር ብፍቶት ርህራሄ ሕጊ ወይ ኣዋጅ ዝረጋገጽ ከም ዘይኮነ ኣብ ታሪኽ ተረጋጊጹ እዩ ንኣብነት ኣብ ብዙሓት ዝማዕበላ ሃገራት ማዕርነት ደቂ ኣንስትዮ ኣብ ሕጊ ሰፊሩ ኸብቅዕ ብሰንኪቲ ኣብ ደርባዊ ኣቃውማ ዝተመስረተ ፖለቲካውን ቁጠባውን ዕብለላ ምዑርይነት ብግብሪ ክረጋገጽ ኣይከኣለን በዚ ድማ ንመሰልን ማዕርነትን ደቂ ኣንስትዮ ብሕጊ ምርግጋጹን ኣብ ኩሉ ፖሊስታት ሃገር ምስፋንን ኣገዳሲ እኳ እንተኾነ ንበይኑ ግን እኹል ኣይኮነን ስለዚ ብዘይ ፖለቲካዊ ቁጠባውን ማሕበራውን ሰረት ሕጋዊ ማዕርነት በይኑ ሙሉ ኣይከውንን ንኹሉ ሕጋዊ ዕንቅፋታት ብምእላይ ዘይምዕሩይ ቁጠባዊ ስርዓት ብምዕናው ድሑርን ኣረጊትን ኣተሓሳስባን ልምድን ብሓድሽ ገስጋሲ ስነ ሓሳብ ብምትካ ጾታዊ ማዕርነት ኣብ ኩሉ መድያት ዘተኣታቱ ኣገባብ ከይተኸተልካ ምዑሪ ሕብረተሰብ ክትሃንጽ ዝከኣል እውን ኣይኮነን ክንዲ ዝኾነኻ ደቂ ኣንስትዮ ካብቲ ኣብ ልዕልየን ጥራይ ዝተጻዕነ ፍሉይ ጭቆናን ጸቕጥን ተገላጊለን ኣብ ኩሉ ማሕበራዊ ነጥፈታት ብሓርነት ክሳተፋ ነዚ ዕድል እዚ ዝኸፍት ከዓ ባይታ የድልየን ጓል ኣንስተይቲ ካብ ውሻጠ ወፂኣ ተሳትፏ ፖለቲካዊ ቁጠባዊ ማሕበራውን ባህላውን ቃልሲ ክድንፍዕ ምቹእ ኩነታት እንተተፈጥረውን ደቂ ኣንስትዮ ነቲ ዕድል ብሓደ ረፍዲ ብብቕዓት ክጥቀማሉን ከድመዓሉን ኣይክእላንን ስለዚ ከዓ ማዕረ ማዕሪኡ ኩለንተናዊ ብቕዓት ደቂ ኣንስትዮ ክብ ዘብል ንቕሓት ፍልጠትን ክእለትን ምኹስኳስ የድሊ ካብዚ ኣመለኻኽታሲ ብምብጋስ መብዛሕትኡ ምንቅስቓሳት ደቂ ኣንስትዮ ዓለምና ዘይፍለ ኣካል ምንቅስቓስ ሓፋሽ ነይሮም እቲ ምእንቲ መሰልን ማዕርነትን ዝካየድ ቃልሲ ደቂ ኣንስትዮ ከዓ ካብ ኩሉ ዓይነታት መዝመዛን ጭቆናን ሓራ ንምውፃእ ምስ ቃልሲ መላእ ሕብረተሰብ ዝሰመረ እዩ ዝነበረ ኣብዚ መስርሕ እዚ ስሁራ ሩስያ ኣገዳሲ ታሪኻዊ ነጥበ መቐይሮ እዩ ነይሩ ድሕሪት ተመሊሰ ሎሚ ክዝክሮ ኣነ ዘሕለፍዎ ሕሱም ተመክሮ ናይ ስቃይ ታሪኽ እዩ ዝመልኦ ደራ ኣብ ጥቅምቲ 1917 ዓ.ም ዓወት ዝጨበጠ ሰውራ ሩስያ ነቲ ደርባዊ ብሄራዊ ጾታዊ ወዘተ ጭቆናን ኣድልዎን ዝመልኦ መስፍነ ርእሰ ማላዊ ስርዓት ኣልዩ ስልጣን ምስ ሓዘ ነቲ ነዊሕ ዘመናት ሰሪቱ ዝጸንሐ ቁጠባዊ ሕጋዊ ሃይማኖታዊ ልምዳዊ ወዘተ ሰረታት ጭቆና ብምምሓው ብሓድሽ ሕግን ዝምድናን ተኪኡ መሰረት ማዕርነት ኣጣጥሐ ብፍላይ ደቂ ኣንስትዮ ኣብ ቁጠባ ፖለቲካ ባህሊ ትምህርቲ ወዘተ ብማሕርነት ከይሳተፋ ዝዕንቅጻት ተሓሳስባ ብምእላይ ባብ ምዕሩይ ዕድላትካ ኣርውሓወ በዚ ድማ ናይ ሩስያ ሰውራ ጥቅምቲ ንሕቶ መሰልን ማዕርነትን ደቂ ኣንስትዮ ምስ ቃልሲ ሓፋሽ ህዝቢ ብምትእሳር ንዓለም ለኻዊ ምንቅስቓስ ደቂ ኣንስትዮ ሓድሽ ምዕራፍ ከፊትሉን ዓብ ድርኺት ፈጢሩሉን እዩ ብኻልእ መዳይ ኣብ 20 ክፍለ ዘመን ኣብ ብዙሓት ብኢንዳስትሪ ዝማዕበላ ሃገራት ምዕራብ ዝተራእዩ ማሕበርነታዊ ምንቅስቓሳት ከምኡውን ገስገስቲ ምንቅስቓሳት ደቂ ኣንስትዮ ብዘካየድዎ ቃልሲ ኣብ ፖለቲካውን ማሕበራውን ቦታን ተራድ ደቂ ኣንስትዮ ዓበይቲ ለውጥታት ተመዝጊቦም እዮም ኣብ ሃገራት ሳልሳይ ዓለም ኣንጻር መግዛእትን ሃፀይነትን ኣብ ዝተኻየደ ሃገራዊ ሓርነታዊ ሰውራን
ምንቅስቓሳትን ደቂ ኣንስትዮ ብተሳታፍነተን ኣግዕዞን ማዕርነትን ዝረጋገጸለን ናይ ለውጢ መስርሕ ጀሚሩ እዩ። ብፍላይ ኣብ ሰውራታት ቻይና፣ ቪየትናም፣ ኪባ ወዘተ ብሰፊሕ ተሳትፎ ደቂ ኣንስትዮ ዝመጸ ለውጢ ዓብዪ ነይሩ። ይኹን እምበር ቃልሲ ደቂ ኣንስትዮ ናይ ሙሉእ ማዕርነትን ኣግዕዞን ሕጂ እውን ነዊሕ ጉዕዞ ይጽበየሎም። ኣብዚ ዘለናዮ መበል 21 ክፍለ ዘመን እቲ ኣብ ዕብለላ ውሕዳት ሃብታማት ሃገራትን ኣብኣተን ድማ ዕብለላ ውሕዳት ገዛእትን ዝተመስረተ ዘይፍትሓዊ ኣህጉራዊ ፖለቲካውን ቁጠባውን ስርዓት ገና ብዝተረቓቐ መልክዓት ይቕጽል ስለ ዘሎ ቃልሲ ዝበዝሐ ህዝቢ ዓለም ንፍታሕን ማዕርነትን ክቕጽል ግድን እዩ። ኣብ ትሕቲ ከምዚ ዝበለ ኩነታት ከዓ ቃልሲ ደቂ ኣንስትዮ ንማዕርነት ከም ኣካል ናይቲ ሓፈሻዊ ቃልሲ ኣንጻር ወፅዓን ድኽነትን ምህማሽን ይቕጽል ኣሎ። ኤርትራ ከም ዘመናዊት ሃገር ኣብ እዋን መግዛእቲ ጣልያን ሃገራዊ ቅርጽን መንነትን ቅድሚ መሓዛ ህዝባ በብኸባቢኡ ብያታዊ መስፍናዊ ምምሕዳር እዩ ዝነባበር ነይሩ። መስፍንነት ብኣባታዊ ኣተሓሳስባን ልዕልና ደቂ ተባዕትዮን ዝተነጥቀ ምልክን ጎይተትነትን ተባዕትዮ ዘረጋግጽ ብምዃኑ ከዓ ቦታ ጓል ኣንስተይቲ ኣብ ፖለቲካዊ፣ ማሕበራዊ፣ ቁጠባውን ባህላውን ህይወት ብኻልኣይ ደረጃ ዝስራዕ ነበረ። ኣብ ዳርጋ ኩላተን ብሄራት ኤርትራ ኩላ ሓላፍነት፣ ግዴታ፣ ቀዳምነት ብሕጊ ነቲ ሰብኣይ እዩ ዝውሃብ። ንብረት ዝውንን ንኩላቶም ኣባላት ስድራ ቤት ዝውክል ነታ ስድራ ዘዋፍር ንዕዮን እቶቱን ኣባላት ዝቆጻጸርን ብዛዕባ ደቁ ዝውስንን እቲ ኣቦ ጥራሕ እዩ። ጓል ኣንስተይቲ ካብ እትውለድ ክሳብ ትቕበር ልዑል ኣድልዎን ከቢድ ጸቕጥን ዝመልኦ ህይወት እያ እትሕልፍ ዝነበረት። ጓል ኣንስተይቲ ገና ካብ ማህፀን ኣዲኣ ክትወፅእ እንከላዩ ኣድልዎ ሕብረተሰብ ዝገጥማ ከምቲ ወዲ ክውለድ እንከሎ ዝወሃቦ ክብሪ ንጓል እውን ኣይወሃብን። ኣብ ኣተዓባብያ እውን ንወዲ ዝግበረሉ ሓለፋ ነታ ጓል ይንፈጋ እዩ። ኩሉ እቲ ኣብ ልዕሊ ደቂ ኣንስትዮ ዝግበር ፍሉይ ኣተሓሕዛን ዝወሃብ ምዕዶን ከዓ ንኣንስታዊ ድኽመተን ዘረድእን ከም ቅቡል ክወስዶ ዘበራትዕን ኮይኑ ባህላውን ማሕበራውን ጸቕጢ ርዒመን ከም ዝኸዳ ዝገብር እዩ ነይሩ። ጓል ኣንስተይቲ ገና ትሕቲ ዕድመን ከላ ክትምርዖ ትግደድ። መርዓ ክሕሰበላ እንከሎ ድሌታ እውን ኣይትሕተትን። ርእይቶኣን ሓሳባታን ከይተቐርብ ዕድላ ኣቐዲሙ ብስድራ ቤት ማለት ኣቦኣ ወይ ዓበይቲ ኣሕዋታይ ዝውሰን። ኣብ ገሊኡ ክፋል ሕብረተሰብና ብፍላይ እቲ ዝምርዓዋ ወዲ ገዝሚ ተቐቢሉ እዩ ዝወስዳ። ሳሕቲ እውን ገዝሚ ዝወሓዶም እንዳወዲ ንመርዓት ብዘይወዓለቶ ነገር ኣሳቢቦም የባረሩ ነይሮም እዮም። ኣብ መብዛሕትአን ብሄራት ኤርትራ ጓል ኣብ ግዜ መርዓ ድንግል ክትጸንሕ ልዑል ትኹረት እዩ ዝወሃቦም። በዚ ከዓ ድንግልና ንምዕቃብ ደቂ ኣንስትዮ ጾታዊ ስምዒተን ምእንቲ ክጸቕጣ ክኽንሸባ፣ ኣብ ገለ ብሄራት ድማ ክሳብ ብዘስካሕክሕ ኣገባብ ብልዕተን ክስፈያ ይግደዳየን። ኣብ ግዜ መርዓ ድንግልና ከመገዳሲ ቅድመ ኩነት ተራዩ ብድንግልና ዘይጸንሐት ጓል ኣንስተይቲ ብኽንደይ ሓሳረ መከራን ብጽርፍን ማህረምትን ተዋሪዳ ናብ ስድራ እያ ትምለስ። እቲ ዝመለሳ ወድኻ ሽዑ ንሽዑ ካልእ ጓል ዘሪፉ ክምርዖ ይፍቀደሉ። ናብ ስድራ ቤታ ዝተመልሰት መርዓት ወለዳ ውርደትን ሕፍረትን ስለ ዝስምዖም ብማህረምትን ጸርፍን ይቕበልዋ። ብኸባቢኣ ድማ ዘይጽወር ተነጽሎ ይገጥማ። ደቂ ኣንስትዮ ሓዳር ምስ ገበራ ብዘይካብ ስድራ ቤታዊ ማእቶት ደገ ወፅየን ኣብ ካልእ ስራሕ ክዋፈራ ስለ ዘይፍቀደለን በዚ ከዓ ነፍሰን ስለ ዘይክእላ ብቁጠባን ብኩሉ መድያትን ስጋዕተኛን ጉዙኣትን ናይ ሰብኡተን ይኾና። ሓንሳብ ኣብ ሓዳር ምስ ኣተዋ ናይ ፍትሕ መሰል ኣይነበረንን። ስለዚ እናተዋረዳ ኣብ ትሕቲ ኣርዑት ተባዕታይ ተቖሪነን ክነብራ ይግደዳ ነበራ። ሰብኣይ ግን ኣብ ዝደለዮ ግዜ ንሰበይቱ ክፈትሕ እቲ ሕብረተሰብ ይድግፎ እዩ። ሰበይቲ ብድሌታ ፍትሕ እንተሓቲታ ቤት ገደፍ ዑፍነት ደፍ ተባሂላ ካብቲ ብሓባር ዘጥረይዎ ሃብቲ ከይተመቕለት ጥራሕ ኢዳ ትሰናበት። መሬትን ናውቲ ማእቶትን ስለ ዘይትውንንካ ርእሳ ኽኢላ ክትነበር ኣይትኽእልን። ከምዚ ዓይነቱ ኣባታዊ ስርዓት ኣብ ደቂ ተባዕትዮ ናይ ትምክሕትን ልዕልናን ስምዒት ክፈጥር፣ በቲ ካልእ ድማ ኣብ ደቂ ኣንስትዮ ናይ ትሑትነት ስነ ኣእምሮን ተመላኽነትን ከሕድር ግድን እዩ። ክንዲ ዝኾነ ከዓ ጓል ኣንስተይቲ ወሓለ ጊልያ ናይ ውሻጠ ኣገልጋሊት ወዲ ተባዕታይ ናባይት ቆልዑ ትሕትና ዘለዋን ንምልኪ ሰብኣይ ተማእዚዛ እትነብርን ወዘተ ንኽትከውን እቲ ሕብረተሰብ ካብ ብንኡሽተኣ ይምልመላ እዩ። ካብ ገዛ ወፂኣ ክትምሃር
ክትሰርሕ ክትፈልጥ ነፍሳ ኸትክእል ፈጺሞ ኣይፍቀደላን ጓል ደኣ ንመርዓ እምበር እንታይ ትምህርቱና ተባህለ ኣብቲ ዝርካቡ ውሕድ ዕድላት ትምህርቲ ርኡይ ኣድልዎ ኸኣ ይግበረላ ኣብ ትሕቲ ስድራ ቤታ ብኸምዚ ዓይነት ኣድልዎ ሓሊፋ ኣብ ሓዳር ምስ ኣትወት ከዓ ኣኺልዋ ኩሉ ነገር ብሰብኣያ እዩ ዝውሰን ኣብቲ ብሕርሻ ይኹን ብመጓሰ ዝነበረ ህዝቢ ኤርትራ ኣብ መንጎ ክልቲኡ ጾታ ፍሉጥ ምክፍፋል ዕዮ ነበረ ደቂ ተባዕትዮ ኣብቲ ግዳማዊ ዕዮ ኣብቲ ዝያዳ ጉልበት ዘድልዮ ስራሕ ክሳተፉ እንከለዉ ደቂ ኣንስትዮ ከዓ ዝያዳ ኣብ ዘቤታዊ ዕዮ ይጽመዳ ነበራ እዚ ቅጥዒ ኣነባብራ እዚ ንደቂ ኣንስትዮ ኣብ ውሻጠ ዝዳጉንን ንዓቕምን ኣነኣይሱ ዝርእን እዩ በዚ ከዓ ጓል ኣንስተይቲ ዓቕምን ልቦናን ከም ዘይብላ ትቝጸር እዚ መረዳእታ እዚ ኣብ ኩላተን ብሄራት ኤርትራ ዝነበረ እዩ መሰረት ናይቲ ተሪር ኣባታዊ ስርዓት ድማ እዩ ክንዲ ዝኾነ ቅድሚ መግዛእቲ ዝነበረ መስፍናዊ ሕብረተሰብ ኤርትራ ደቂ ኣንስትዮ ኣብ ኩሉ ንጥፈታት ሕርሻን መጓሰን ምስ ሰብኡተንን ኣሕዋተንን እናወፈራ ናይ ፍርያትን ወነንቲ ኣይነበራን ኣብ ህይወት ስድራ ቤትን ኮምን ናይ ምውሳን ግደ ኣይነበረንን ብዘይካ ኣብ ውሻጦ ኮይነን ንደቂ ተባዕትዮ ክህብኦ ዝኽእላ ምኽሪ ኣብ ቅርዓት ወፅን ቃልን ከስማዓን ክውስናን ባህሊ ሕብረተሰብ የፍቅደለን ኣይነበረን ይኹን እምበር ሰዓቲ ደቂ ኣንስትዮ ነቲ ዝነበረ ባህላውን ማሕበራውን ጸቕጢ እናፈንጠሳ ብቕዓተን ዘመስከራሉ ኣብ ኩናት ከይተረፈ ዝተሰለፋሉን መራሕቲ ብምዃን ዝወጻሉን ኣጋጣሚታት ነይሩ እዮም ንኣብነት ፓሌራ ዝተባህለ ኢጣልያዊ ናይ ታሪኽ ተመራማሪ ኣብታ ደቂ ኣባት ኤርትራ ዘርእስታ መጽሓፉ ወይዘሮ ኢለን ወልዱ ኣደራእሲ ወልደ ሚካኤል ሰሎሞን ኣብ ምሕደራን ውግእን ዝተጻወተኦ መሪሕ ተራ ጠቒስዎ ኣሎ ብርግጽ እዚ ከምዚ ዓይነት ተርእዮታት እዚ ኣብ ፍሉይ ኣጋጣሚታት መስመር ናይ ኣመሓደርቲ ወለዶ ደቂ ተባዕትዮ ኣብ ዝብተኸሉ እዋን ዝኽሰት ዝነበረ ብርቂ ተርእዮታት እዮም የግዳስ ነቲ ኣብ ምሕደራ ብቕዓት ዘለዎም ደቂ ተባዕትዮ ጥራሕ እዮም ዝብል መስፍናዊ ተሓሳስባ ዝብድህ ንኣንስታዊ ሓይልን ልቦናን ዝምስክሩ ነይሮም እተን ንዘመናት በዚ ከምዚ ዝኣመሰለ ህይወት ዝሓልፋ ደቂ ኣንስትዮ ኤርትራ እምበኣር ምስ ግዜን ምዕባልን ከም ኩላተን ደቂ ኣንስትዮ ዓለም ካብቲ ዝተጻዕነን ኣርዑት ጭቆና ጾታዊ ኣድልዎን ባህላውን ማሕበራውን ጸቕጥን ንምንጋፍ ክቃለሳ ባህርያዊ እዮም خلقني سف زي بلتنا تخبيك شخما يسقات من دعات هو بولعمتي حبحبو انت محبوس كذي حساب حتوركي يطيري اي دخي فانتي كيس هذا يعني ايه تحت الند كبيري هيوتي بيا حفاش كتقل لازمين حاقري جاي سبسيب عبوني أحواتي بتفري تحتيري بمسمر هاتاي كلام لمعدي أموداتا عسرتش عالتغفل زمن إيطاليا نيرترا قزاتا مخوانا مس أوجت ኣብ ኣፍሪቃ ግዝኣታታ ከተስፋሕፍሕ ንዝነበራ ውጥን መበገሲት ክትኮነ መዲባ በዚ ምኽንያት እዚ ንመግዛእታዊ ዕላማታታ ዘገልግሉ ትሕተ ቅርጽን መሳለጥያን ንምውዳድ ባህርያዊ ሃብቲ ኤርትራ ንምምዝማዝ ሕሱር ጉልበት ኤርትራውያን
بسفحات تتقيماتو الليام أبزي كبيت شغله زوافرو زنبرو بقندو دك تبعتيهم مخنياتو أب درجة مسفن الناس زنبرة حبرت سب إيرترا دك أنستيو كاب جزاق وصا زفك داي نبرن يخون مبر بزحات إيرتروان دك أنستيو بسنكت زنبرة حسن من نوابرو كاب جزان وزين سرحتنيا جزاق وينن بأزيو حصور واقع نيت آليوان سدرابيتات هم مقلقال كوافران كاللوا كالون أبتنس أنيحن ستتغلاف فابريكاتات بحصور دوموز أب شغلت كوافرا ترأيها اتنشعو أب كمزا عينت شغلت زوافرا زنبرا كميزا أمسلان كمي جيرانين نتمسفناو كايدي كسوغرو خيلان زبل سفح زبالة مرداتا كقربولو زدليو كوانتونا بحرفافا قلالتا ازياتن قالي وحدات كمسفناوي كايدي قمولكاز فتنامبو زخفأ اتون مزمزا رأس مالنت زتقبلانين كبهالاون يكاليوم دك أنستيو إرترا الفابريكاتات ناشتو أبيات عيون ناي غزا شغلتن كوافرا متجمرة أدلو أيتقادفنن إرتروان شكالو دك أنستيو حفشاوي ناي عيون مسلاتا برأس مسانن كابت دك تبعتين مسارحتن زخفول وزنو بردوموز زتحات يقفلا نبرا نابنت أب كبابي كرن أبستتقلب فابريكا مجحاق عيكا زسارحاز نبرا دك أنستيو نمعالتي كبر بعاك ساب 6 سنتيم كخفلان كلها مسارحتن دك تبعتو جن 8 سنتيم يخفلو نبرم مجزاتي إيطاليا أبلعلي حفاش زبي إرترا بحفشا أبلعل دك أنستيو دما بفلاي زفتمو زنبرا مزمزان مجهسب قوي كبرتن مبقر دك أنستيو إرترا مرير طلعات مجزاتي كم زحدرا زجبرة عبي رقوحي زنبرا طاليان أبكلاي وقع عالم دحر مسعرو إرتران أستات 10 عامتات أبتحتي من محدار إنجليزيا تمحاديرا زمدرخزي مجزاتوي أرعود كابزبان جزءات زبطات نمقلاي أملا أفريكان عالمن بوليتيكون عدكاون من قصقاس زحيللو هو النبرام أبي إرتراون بتماساسالي مثل رئيس وسانه زبي إرتران مرقاز بوليتيكاو قالسي زتوعو علو مدرخين يروم بزغا دك أنستي إرترا كم أكال نايتي حفاش زبن زيادة وصعات أكال حبرة السبن مخانا متن أبتزنبرة وقو بوليتيكاو من قصقاس درود أيقون نمبر تساتافنت كرئيه جمرا قال دك أنستيو أبتحتتان 7 مسلات زبي إرتراخ تتابق بحموش تقنبوش شحنشا عتميتين 4 حادن عام تمرز تمسرتت محبر فقر هاجر زت ترنفا من بارنون يفلتيم أما فارق زحالف الزمن بزحات هاجرات أفريقيا ناصنتن كوهابن كله إرترا بعلما وديت أوراد ما بأمريكان إنجليزن نستراتيجيو ربح أمريكا تباهيلو بسماو فدريشن مسفناو سرعات إثيوبيا كت قراني توسينوم يخوننبر جزاتي إثيوبيا فدريشن أفريسومني إرترا كالحقوة علامة سلزنبرم نت فدرالاوي سرعات كخبرو دلواتاي نبرن سلزقونقا فدريشن مفراس أبزز عرلو زنبرلو اوان هزبي إرترا تقاومو بسلامه مجدي كم مجلاس أي تقطبن بس دما نتكبرات إثيوبيا زقام من قصقات شكالون تمهارون أبكتماتات توعوعم سرحتنياتاتن تمهارون نتسفت سمز نبرع عمس بمقوام أبقودناتات النواتو تقاومهم أسمعهم سرعات إثيوبيا بوغنو نتتقاومو بمدقواس هزبي ستلبت إلو 5 جزاء مقبار بزوح نايرعدن شبران تكبارات يفتسن نبرام إذا تكبارات زقن نتتقاومو زيادة كم زحيلي غيروهم بتشعوز نبره رسوم بوليتيكا وخنوتات نقحد دك أنستيون كبرابر سلجمره بوسون قصرون انتخونه دك أنستيو أبقون نحواتن دك تبعتي بمسلاف أنصار سرعاتات إثيوبيا بزكاز نبره تقاومتات زين عقترا تتصاويتنين أبتي أبشحنش عتميتن 58 عما تمرس تخيره سفح سلماو سلفي سرحتنياتات إرتروان سرحنا مقراز أدمان سرحتنياتات دك أنستيو إرترا عبي تساتافنت كمز نبرني زفلت كابتن أبتي جزيتي مثل تمرت زرقة حيدة دك أنستيون أبتي بشحنش عتميتن 57 شحنش عتميتن سوسان شحنش عتميتن سوسان كلتن عما تمرتات بتمهاروس تقعده ناي تقاومو سلفتات كساتفان كلها أبتي ناي شحنش عتميتن سوسان حموشتن عما تمرت زعابي أدما تمهارو أكل نايت من قصقاس بمقان معردك تبعاتيو تسلفن بزرقايو تقاومو وزحات تمهارو دك أنستيو نفلا ماغزي قداي ما أسرتن صغتن كوينانين قالت دك أنستيو إرترا أنصار مجزاتن بقار كابت إوانتي أتحيزيو بنقشتوق العجميرو
ቀስ በቀስ ማዕረቲ ሃገራዊ ምንቅስቃስና ጉሃረ ክኸይድ ዝጀመረ ጌና ውድድክም ካብ ማህፀን ወፂአ ንዓለም ክሪኣ ክውለድ ኣይፍቱን ተናይ ወድልን ኣባይ ንክያ ዘይፍትሓዊ ሕጊ እቲ ጽኑሕ ልምዲ ኣንቃጽ ስጉርቲ እትርፋ ወላዲት ቁም ነገር ዘይብል ቆጢሩ ስንፍቲ ጉልበተይ ኣምኪኑ ሞያያ ናኢሱ ገይሩ ንሕስርቲ ሰላም ክቡራንን ተኸታተልቲ ቻነልና ቃልሲ ኤርትራውያን ደቂ ኣንስትዮ ኣብ ሜዳን ጅግንነተንን ከመይ ዝመስል እዚ ቃልሲ ናይ ኤርትራውያን ደቂ ኣንስትዮ ምእንቲ ናጽነት ሃገርን ማዕርነተን ብግብሪ ተሳታፍነተንን ብመንጽር ካልኦት ደቂ ኣንስትዮ ዓለምና ክርአ እንከሎ ከመይ ዝግምገም ኤርትራውያን ደቂ ኣንስትዮ ካብኡ ናብኡ እውን ኣብ ሜዳ ዝቃለሳ ዝነበራ ተጋደልትን ኣብ ደገ ሃገራት ወጻኢ ብመልክዕ ሓፋሽ ውድባት ዝገብርኦ ዝነበራ ቃልስንከ ከመይ ዝመስል ብዛዕባ እዚ ኣብ ዝመጽእ ግዜ ካልኣይ ክፋል ናይዚ ትሕዝቶ ሒዝናልኩም ክንቀርብ ኢና ክሳብ ሽዑ ሰሰናይ ንኹላትና ድሓንቀኒ እዩ ዓወትና ሓፋሽ ህበውላ መጺኡ ሓግሒጉ ቀንጠጦ ንደልሃመት ጸልማት ሕይወት ናብ ብርሃን ለወጦ ናብ ብርሃን ለወጦ ደሓን ኩኒ ውሻት محوس كذي حساب حتوركي يطيري اي دخي فانتي كسادة يعني ايه تحت الند كبيري هيوتي بيا حفاش كتقل لازمين حاقري جاي سبسيب أبوني أحواتي